ንዓለም ብዘደንጹ ትብዓትን ብዘስደምም ጭካነን ለ42 ዓመታት ዘንቀጥቀጠ ንምዕራባውያን ሓያላን መንግስታት ብዓይኒ ዘይረኣየ ንሊብያ ካብ ድኻ በረኻ ናብ ሃብታም ገነት ዝቐየረ ግን ድማ ኣብ መወዳእታ ብገዛእ ህዝቡ ኣብ ውሽጢ ጓንጓ ማይ ተሓቢኡ ከሎ ሕሰብ ዝመልኦ ሞት ዝሞተ ንሱ ንጉሰ ነገስታት ኣፍሪካ ዲ ነይሩ ወይስ ጨካን ውልቀ መላኺ ጅግና ናጽነት ዲ ነይሩ ወይስ ናይ ጥፋት መሃንዲስ እዚ ታሪኽ ሓደ ተራ ወዲ ጓሳ ከመይ ኢሉ ንዓለም ንምቕያር ዝሓለመን ከመይ ኢሉ ድማ እቲ ዝሃነጾ መንግስቲ ብናይ ሓዊ ማዕበል ከም ዝዓነወን ዝትርኽ እዩ ዓለም ክሳብ ሎሚ ክትፈትሖ ዘይከኣለት ምስጢር ሙዓመር ጋዳፊ ታሪክ ጋዳፊ ዝጀመር ኣብ 1942 እዩ ኣብ ውሽጢ ድንኳን ካብቶም ቃዳድፋ ዝበሃሉ ድኻታት ፈረሰኛታት ተወሊዱ ስድራ ቤቱ መባእታዊ ትምህርቲ ንምምሃር ዝነበሮም ጥሪት ሸይጦም እዮም ኣምሂሮምዎ እዚ ኣብ በረኻ ዘሕለፎ ናብራ ድሒሩ ንዝነበሮ ጽኑዕን ተሪርን ባህሪ መሰረት ኮይንዎ እዩ ጋዳፊ ገና ኣብ ካልኣይ ደረጃ ትምህርቲ ከሎ ብሬድዮ ድምፂ ቮይስ ኦፍ ደ ኣረብስ ይጽለ ነይሩ ናይ ጀማል ዓብደል ናስር ናይ ሓርነት ድምፂ ኣብ ውሽጢ ጋዳፊ ናይ ዕልዋ መንግስቲ ሕልሚ ሕደረ ንጉስ ኢድሪስ ንምዕራባውያን ዝምእዘዙ ድኹም መራሒ ገይሩ ይርዮም ስለ ዝነበረ ምስቶም ምስጢራውያን ብጾቱ ኮይኑ ናጻ መኮንናት ዝበሃል ጉጅለ መሰረተ ብሓደ መስከረም 1969 ንጉስ ኢድሪስ ንሕክምና ናብ ቱርኪያ ኣብ ዝኸድሉ እዋን ጋዳፊን ሰብዓ ዝኾኑ መኮንናትን ንትሪፖሊን ቤንጋዚን ተቆጻጸሩ ሓንቲ ነጥቢ ደም ከይፈሰሰ እቲ 1000 ዓመታት ዝነበረ ንጉሳዊ ስርዓት ፈረሰ ዓለም ብወዲ 27 ዓመት መኮንን ተገረመት ጋዳፊ ስልጣን ምስ ሓዘ ብቁልጡፍ ናይ ኣሜሪካን ዓዲ እንግሊዝን ወታደራዊ ማዕስከራት ካብ ሊብያ ኣውፅኦም ናይ ጣልያን ተወለድቲ እውን ሃገር ለቂቖም ክወፁ ኣዘዘ ሊብያ ንሊብያውያን ትብል ጭርሖ ሒዙ ነቲ ኣብ ትሕቲ መሬት ዝነበረ ሃብቲ ነዳዲ ናብ ረብሓ ህዝቢ ክውዕል ገበሮ ጋዳፊ ከም ካልኦት መራሕቲ ፕሬዚደንት ወይ ንጉስ ክበሃል ኣይደልየን ኣብ ክንድኡ መራሒ ሰውራ ሌደር ኦፍ ደ ሪቮሉሽን ተባህለ ቀጠልያ መጽሓፍ ደ ግሪን ቡክ ዘርእስታ መጽሓፍ ጸሓፈ ጃማሂርያ እዚ መንግስቲ ዓፋር ማለት ኮይኑ ህዝቢ በቀጥታ ብናይ ከባቢ ኮሚቴታት ገይሩ ይመርሕ ዝብል ሓሳብ እዩ ኣብ ትሕቲ እዚ ስርዓት ትምህርትን ሕክምናን ንኹሉ ብነጻ ኾነ ነፍሲ ወከፍ ሊብያዊ መንበሪ ገዛ ክህልዎ ሕጊ ኣውፅአ ሊብያ ኣብ ኣፍሪካ ዝለዓለ ናይ ትምህርቲ ደረጃ ዘለዋ ሃገር ኮነት ጋዳፊ ሓደ ዓብዪ ሕልሚ ነይርዎ ንበረኻ ሰሃራ ቀጠልያ ክገብሮ ኣብ ትሕቲ ሑጻ ዝነበረ ማይ ብምኹዓት ብኣሽሓት ኪሎሜትራት ዝዝርጋሕ ናይ ሻምባቆ መስመር ሰርሐ እዚ ብቢልዮናት ዶላራት ዝፈሰሶ ፕሮጀክት ንከተማታት ትሪፖሊን ቤንጋዚን ካብ ጽምኢ ኣድሐነን ሎሚ እውን እንተኾነ እዚ ፕሮጀክት እዚ ሓደ ካብቲ ዓበይቲ ውርሻታቱ ተባሂሉ ይጥቀስ ጋዳፊ ምስ ስልጣኑን ሃብቱን ካብቲ ናይ በረኻ መንነቱ ክርሓቕ ኣይደለየን ናብ ኣሜሪካ ኒውዮርክ ወይ ፈረንሳይ ፓሪስ ክኸይድ ከሎ ኣብ ክንዲ ሆቴል ኣብ ዓበይቲ መውዓሊ ቦታታት ድንኳኑ ተኺሉ እዩ ዝሓድር ነይሩ እዚ ድማ ኣነ ተራ ወዲ በረኻ እየ ዝብል መልእኽቲ ንምትሕልላፍ እዩ ጋዳፊ ካብ ሰብኡት ንላዕሊ ደቂ ኣንስትዮ ይኣምን ነይሩ ስለዚ 40 ዝኾና ብጽኑዕ ዝሰልጠና ካሚካዘ ማለት ህይወተን ዝህባ ደቂ ኣንስትዮ ጥራሕ እየን ዝሕልውኦ ነይረን እዘን ሓለውቲ ኩሉ ግዜ ምስኡ እየን ዝንቀሳቐሳ ነይረን ጋዳፊ ንኣሜሪካን ምዕራባውያንን ብግልፂ ይጻረር ነይሩ ሊብያ ንብዙሓት ዕጡቃት ጉጅለታት ትድግፍ ነይራ ብፍላይ እቲ ናይ 1988 መጥቃዕቲ ሎኮርቢ ሊብያ ካብ ዓለም ክትግለልን እገዳ ክግበረላን ገበረ ሊብያ ናይ ኒኩሌር መሳርሒ ንምስራሕ ትጽዕር ከም ዝነበረት ተፈለጠ ድሒሩ ግን ጋዳፊ ምስ ምዕራባውያን ምትዕራቕ ኢሉ ነቲ ፕሮግራም ኣቋረጾ ጋዳፊ ኣብ ቀርኒ ኣፍሪካ ዝነበረ ኢድ ኣዝዩ ዓብዪ ነይሩ ጋዳፊ ሓደ ካብቶም ቀዳሞት ናጽነት ኤርትራ ብገንዘብን ብረትን ዝደገፉ መራሕቲ እዩ ምስ ጀብሃን ሻዕብያን ጥቡቕ ርክብ ነይርዎ ምስ መንግስቲ ደርጊ መንግስቱ ሃይለማርያም ጽኑዕ ወታደራዊ ዝምድና ነይርዎ ድሒሩ ግን ምስ ህወደግ ኣብ ዝነበረሉ እዋን ቤት ጽሕፈት ኣፍሪካ ሕብረት
ካብ ኣዲስ ኣበባ ተላዒሉ ናብ ሊብያ ክግዕ ዘለዎ ብምባሉ ምስ መራሕቲ ኢትዮጵያ ፍሕፍሕ ፈጢሩ ነይሩ። እዚ ታሪኽ እዚ መሳጢ ኮይኑ ተረኺብኩምዎ ተመሳሰልቲ ታሪኽ መራሕቲ ዓለም ንምክትታል ነዛ ቻነል ሰብስክራይብ ግበሩ። ንዓና እውን ዓብዪ ደገፍ እዩ። ጋዳፊ ካብ ሃገራት ዓረብ ተስፋ ምስ ቆረጸ ፊቱ ንኣፍሪካ መለሰ። ንኣፍሪካ ሕብረት ንምስራት ዝለዓለ ፋይናንሳዊ ደገፍ ገበረ። ሓንቲ ኣፍሪካ ሓደ ናይ ሓባር ባጤራ ጎልድ ዲናር ንምስራትን ሓደ ሰራዊት ኣፍሪካ ንምቋምን ይቃለስ ነይሩ። እዚ ሓሳብ እዚ ንምዕራባውያን ኣዝዩ ዘፍርሕ እዩ ነይሩ። ጋዳፊ ንኣፍሪካ ካብ ትሕቲ ቁጥጥር ምዕራባውያን ባንክታት ንምውፃእ ሓደ ሓደገኛ ውጥን ነይርዎ። ሊብያ ዝነበራ 143 ቶን ወርቂ ተጠቒሙ ንኣፍሪካ ሓደ ባጤራ ክፈጥረላ ደልየ። እዚ ማለት ኣፍሪካውያን ነዳዲ ክሸጡ ከለዉ ብዶላር ዘይኮነስ ብወርቂ ክኸውን ነይሩዎ። ምኽንያት ውድቀቱ ብዙሓት ተንተንቲ ኣሜሪካን ፈረንሳይን ንጋዳፊን ምጥፋእ ዝወሰናሉ ቀንዲ ምኽንያት እዚ ናይ ወርቂ ባጤራ ውጥን ንቁጠባ ምዕራባውያን ስለ ዘስግእ እዩ ይብሉ። እቲ ን42 ዓመታት ዓለም ዘንቀጥቀጠ መራሒ መወዳእትኡ ኣዝዩ ዘሕዝን ነይሩ። ብ2011 አንጨዋታት ኢሉ ዝፀረፎም ተቃወምቲ ብደገፍቲ ነፈርቲ ኔቶ ናብ ቤተ መንግስቱ መጹ። መወዳእታ ሰዓት ጋዳፊ ኣብ ዝተወለደላ ከተማ ሲር ተኸቢቡ ከሎ ካብ ደብዳብ ነፈርቲን ምድሓን ኣብ ሓደ ናይ ማይ መስመር ሻምበቆ ተሓበአ። ኣብኡ ከሎ ተታሒዙ ብዘስካሕካሕ ኣገባብ ድማ ተቐተለ። ጋዳፊ ምስ ሞተ ሊብያ ሰላም ኣይረኸበትን። ሎሚ ሊብያ ብዓይነት ነዳዲ ሃብታም እኳ እንተኾነት ብሰላም ግን ድኻ ኮይና ትርከብ። እዚ ድማ ንብዙሓት ጋዳፊ ጨካን እኳ እንተነበረ ንሃገር ግን ኣስሚርዋ ነይሩ እዩ ዘብል ክትዕ የልዕል ኣሎ። ብዛዕባ ሙዓመር ጋዳፊ ዘለኩም ርእቶ እንታይ እዩ? ንሱ ንኣፍሪካ ዝሓለየ ጀግና ዲ ነይሩ ወይስ ጨካን ውልቀ መላኺ? ሓሳብኩም ኣብ ኮመንት ጻሓፉልና። እዚ ቪድዮ እንተፈትኹሞ ድማ ላይክ ብምግባር ኣይትረስዑ። ንኻልኦት ንክባጽሕ ድማ ሼር ግበርዎ። ስለ ዝተዓዘብኩም ይቐኒየልና።